سلام كميت وعلو زخبركم تخطاطل فنويري تي في نلوم صوني عسرا لكاتيت نفرق معلتن فرانس تلالو زينا ومسناد وحيزنا لكم قريبنا لنا نمكتسالكم بخبر زعدم خالد محمد برهان بغنج تاتخ فيلم ሚኒስትር ሕርሻ ፖሊሲ ዘርኢ ንምኽላስ ዝዓለመ ሃገራዊ ዓውደ ዘተ ኣካይዱ ሚኒስትር ጥዕና ኣብ ምክትታል ከባቢያዊ ብከላን ስግረ ዶባዊ ሕማማትን ዘተባብዕ ስራሕ ኣሚሙ ኣብ ዞባ ማእከል 140 ተወከልቲ ጥዕና መምህራን ስልጠና ተዋሂቦም ቻይና ንሩስያ ክትገብሮ ወጢና ብዛዕባ ዘላ ወተሃደራዊ ደገፍ በኣሜሪካ ንዝተዋሃበ መግለጺ ነጺጋቶ ትካል ተቆጻጻሪ ኒኩሌሳዊ ጸዓት ፖለቲካዊ መሳርሒ ሃገራት ምዕራብ ይኸውን ከም ዘሎ ኢራን ወቂሳ ኣብ ብራዚል ብሓደጋታት ዕለቕልቕ ከቢድ ሰብኣውን ንዋታውን ክሳራታት ወሪዱ زرزر زينا ሚኒስትር ሕርሻ እኹል ቀረብ ውሕስን ብቐሊሉ ዝርከብን ዘርኢ ንምውሓስ ዘኽእል ፖሊሲ ዘርኢ ንምኽላስ ዝዓለመ ሃገራዊ ዓውደ ዘተ ኣብ ኣስመራ ኣካይዱ ህዝባዊ ርክባት ናይቲ ሚኒስትሪ ዝለኣኹ ትሕዝቶ ብመልክዕ ጸብጻብ ተዳልዩሎ ዮናስ አብርሃም ከቕርቦ እዩ ሚኒስትር ሕርሻ ብ16 ለካቲት ንምኽላስ ፖሊሲ ዘርኢ ዝምልከት ሃገራዊ ዓውደ ዘተ ኣብ ኣስመራ ኣካይዱ ቀንዲ ዕላማ ናይዚ ብክፍሊ ኣገልግሎት ሕጋጋትን ቁጥጥርን ናይ ስራሕ መሻርክትን ዝተወደበ ዓውደ ዘተ ብደረጃ ሃገር እኹል ቀረብ ብቑዕ ውሕስን ብቐሊሉ ዝርከብን ዘርኢ ንምውሓስ ዘኽእል ፖሊሲ ንምኽላስ እዩ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጥጥርን ኣቶ ተኽለኣብ ምስግና ኣብ ዘስምዖ ቃል ዛጊት ክንጥቀመሉ ዝጸናሕና ፖሊሲ ዘርኢ ማለት ሲድ ፖሊሲ ቅድሚ 20 ዓመታት ኣብ 2002 ዝተነድፈ ስለ ዝኾነ ምስ ግዜ ኣብ ባይታ ዝመጹ ለውጥታትን ኣገባባትን ንምኽላሱ ካብ ዝደረኹ ረቑሒታት ምዃኖም ገሊጾም ትሕዝቶ ናይቲ ዝተኸለሰ ፖሊሲ ብወከልቲ ክፍሊ ኣገልግሎት ሕጋጋትን ቁጥጥርን ሃገራዊ ትካል ኢንስቲትዩት ሕርሻ ከምውን ክፍሊ ሕርሻዊ ኤክስቴንሽን ምስ ቀረበ ድማ ተሳተፍቲ ብርእቶታትን ለበዋታትን ኣሃብቲሞም ተሳተፍትን ኣወሃሃድትን ናይቲ ዓውደ ዘተ ምህላው ንጹር ፖሊሲ ዘርኢ ስትራቴጂያዊ ኣገዳስነት ከም ዘለዎ ብምጥቃስ ትሕዝቱ ምስ ግዜ ዝኸይድ ንምግባሩ ወትሩ ዕቱብ ምክትታል ክካየደሉ ከም ዝግባእ ኣዘኻኺሮም ሚኒስትር ሕርሻ ኣቶ ኣረፋይ ነበርህ ድማ ብቑዕን ውሕሱን ዘርኢ መሰረት ምርግጋጽ ውሑስ መኣዛዊ መግቢ ምዃኑ ብምሕባር ትጸንሐ ንድፊ ፖሊሲ ዘርኢ ከም መንጠር ባይታ ኮይኑ ከም ዘገልግል ብምዝኽኻር ምኽላሱ ድማ እዋኑ ዝጠልቦ ከም ዝኾነ ኣስሚሩሎ ሚኒስትር ኣረፋይ ነወሲኹ ብቴክኖሎጂ ዝተሰነየ ምስ ኩነታትና ዝሰማማዕ ብቑዕን እኹልን ዘርኢ ምምዕባል ስትራቴጂያውን ድሕነታውን ኣገዳስነት ከም ዘለዎ ብምጥቃስ ዝምልከቶም ኣካላትን ክኢላታትን ክደፍእሉ ተላቢዮም ሚኒስትር ጥዕና ኣብ ምክትታል ከባቢያዊ ብከላን ስግረ ዶባዊ ሕማማትን ዘተባብዕ ስራሕ ከም ዘሰላሰለ ተሓቢሩ ዳይሬክተር ጨንፈር ከባቢያዊ ጥዕና ኣቶ ተኽለ ተወልደን የሪና ብዝሃቦ ሓበሬታ ኣብ መሰረታዊ ጽሬት ገዛን ከባብን ምክትታል ማይ ወለድ ሕማማት ብከላ መግብን ዘቤታዊ ብከላ ኣየርን ኣገባባት ምውጋዱን ምሕደራ ደረቕን ፈሳስን ጎሓፍ ከምኡውን ኣብ ምክትታል ለበዳዊ ሕማማትን ካልእን ከም ዝነጥፉ ገሊጹ በዚ መሰረት ኮም ዝመርሑ መደባት ሓበራዊ ጽሬት ኣብ መላ ሃገር ክትግበር ጎስጓሳት ከም ዝተኻየደ ኣብ መላ ሃገር ካብ ዝርከባ 2832 ዓድታት ድማ እተን 2571 ማለት 91 ሚታዊት ንዝወፀ መደብ ብምልኣት ከም ዘተግበራ ኣፍሊጡ ኣብ 2022 ህዝቢ ንዝስተ ማይ ኣብ ዝጥቀመለን 720 ከዘንት ማይ ብዝተኻየደ ናይ ማይ ወለድ ሕማማትን ካልእን ቁምሳዊ ምርመራታት እተን 554 ብዝተገበረለን ጽፉፋት ተሓሕዛን ምሕደራን ኣብ ጽቡቕ ኩነታት ከም ዝርከባ ከም ዝተረጋገጸ ኣነጺሩ ኣቶ ተኽለ ኣስዒቡ ናይ 5 ዓመት ስትራቴጂያዊ ውጥን ድሕነት ጥዕና ተዳልዩ ናብ ኩለን ዞባታት ከም ዝተዘርግሐ ብምትሕብባር ኣካላት መንግስቲ በብዓመቱ ዳህሳስ ከም ዝካየድ ናይ 2022 ዳህሳስ ካብ ናይ ቅድሚው ዓመት ብ18 ሚታዊት ከም ዝዓቢ ከምኡውን ንልዕሊ 5000 ገያሾ ዜጋታት ክታበት ብጫ ረስኒ ማለት የሎ ፌቨር ከም ዝተዋህበ ኣብሪሁም
أمدم دمتا تعنا حبرتسب نخوحاس تعنا أكبابي كوحاس كم زقباء بمزخر هزبي أبز مدايزي زوصدو تبوغسوتات كعزز صويعون أب زوبا ماكل بموهاد جنافر مينسترتات تمرتن تعنان استودب سلطنا بيت تمرت السرتو مدبات تعنان أمجاجبان بعصرة شوعتن عصرة شمونتن لكاتي تخايدهم على نايزي نميتنا 4 توكلت تعنى ممهران استوهب سلطنا تعنى تمهارو تحلي تحت وتصيت تمهارو نممحياش متن بكراتن وكراتن من كاي كمون أب تمهارو ناي بحر لوطي نممعباليوم أما زازميت سنسرعات أب جنفر مينستر تمرتي حلف أهدو باهلي سبورتن تعنان تمهارو ممهر ستيفانوس قبر هواريات هذا كل تشعن 4 استجمر بيت تمرت السرتو مدبات تعنانا مجاجبان روحو قلوح سلزخنا سلت أنت تعنى تمهارو أب محلاون أم محياشن بعتوب كسرحو أبياتهم ترما أب مكتال تعنى تمهارو جامن كبر كتاتلابيوم توكلت تعنى ممهران عيني إذني سني قربتن كالن تعنى وتفتش بمكياد تسقم زلوم تمهارو بأفلوت أول الدوم نابتكال تعنى تلايخهم أدلاي مرمران حكمنا وحاجزن إقبر اللهم بدرجة زوا ماكل أب كلتشان 10 كلتن كاب مباتاك ساعكلا درجة نزركبو لعلميتن 3 شحت مهارو تعنا وتفتش كم استخاير اللهم سندات جنفر منيسر تمرتي ينتصر أب زوا ماكل نوزوا أخرياء تركب ناي مباتان ماكلاين درجة بيت مرتصوم ما ناسمرا نخلط عمت بمويا مألما سفيت كدانن زسلطنتهم 3 مهارو أب 10 شمون تلكاتي تامريغام رسم مرتا بيت مرتي ممهر تسفالدت برهانه أبز اسمعقال ጎን ናይ ቀለም ትምርቲ ዝውሃብ ሙያዊ ስልጠናታት ጽሙማን ነፍሶም ዝኽእሉ አፍሬት ዜጋታት ቆኑ ከም ዝሐግዞም ገሊጾም አብ ወንበር ኮሚቴ ወለዲ አቶ ተዓገዝ ተስፋይ ቦገኑ ትስልጠናን ወለዱን እፎይታ ዝፈጥር ምዃኑ ብምሕባር ቀጻልነት ክህልዎ ተላብዮም ኣብታ አጋጣሚ ብስልጠን ዝተዳለወ ውጽኢት ማዕለማን ስፌትን ንምሪት ቀሪቡ تمالي أبستجمرة زور رواندا أبقدامي مدرخ 3 إيرتران تقدادمتي مس قدامو 10 تاعتيوم تسفالدت مبرهاتو بملكع صبصاب زدالو تحستو يسعب أبز 115.6 كيلومتر شفنة قدامي مدرخ شامبيون أفريقيا قلتشحن 23 إيرتراوي تقدامي هينوك ملبرهان سالساي درجة حسكالو يئل هبتاب حمشاي أغليلو الرفاينخا 10 ترتاب محاز وردروم فتسيمام نزور الدر إنجليزاوي تقدامي سودال كيكستيب بيرون ايتن كعوة اللوخلو نايكلب توتال إنرجي جانير إميليان كاكال أي درجة حيزوم نزي بحيال كتبتا وردر استزازمت اوتا 9 تقادمتي أبسعات 4 حرنت بشمونت كيلومتر ناتحمبو بيمودي امم ابز وردر كلهم ايرتراويان تقادمتي غزي كيك سوريام وردرم فتسيمام بمسرتنا قدامي مدرخ وصيت ايرتراوي تقدامي يئل هبت اب ابناي من اسيات وردر كلاي ترتحيزلهم ابن كلاي مدرخ كا نبلص من اسي تقدامي توهب صعدا ماليا لبيسيكو ودادر از تصفو تقدامي زحلف عمت اب قبص مستخايده شامبيون قدم بشكت افريقيا ابناي جونيور وردر زور شامبيون كم زدف ايرسعن نخلت عمتها كتاتيلو زور شامبيون قدم بشكت افريقيا زدفه هينوك ملبرهان ابزور الدر بزر اي بلوص بقعتن وصيتن زبلص افريقاوي تقدماي بمخان سمياوي ناي كبر ماليات توهيب اللهم ابزناي لهم عمل زور رواندا حقراويت غانتا ايرترا بحمش تقادم تتوكل كلا هينوك ملبرهان متكل ايوب داويت يمانن نهم زر اينكا مس اوروباويان غانتاتهم يورادروا اللهم نحقراويت غانتا ايرترا كم حلقه غانتا مريح زورادر زلو قريم تقدماي دانيال تغلا هيمانوت اب كلتشحن 10 نزور الدر تعويتلو كم زنبره زفلت كوينو اب كلتشحن 10 تشعتن مرهو قدس اب كلتشحن 20 كمون كلتشحن 20 كلتنكا ناتنا يلتصفاصين عوتات كوينم منباروم ايرسعن زخوكم تخطاتلتنا زيناتات مشتا هاجر بستفصيملو زيناتات وصاخن ملسينا مسانات صنحوم ቻይና ንሩሲያ ክትገብሮ ወጢና ብዛዕባ ዘላ ወተሃደራዊ ደገፍ በአሜሪካን ዝተዋህበ መግለጺ ነጺጋቶም እቲ መግለጺ ካብ ሓቂ ዝረሓቐን ሩሲያውን ደገፍ ሃገሩ ከምዚ ሓተተትን ዝገለጸ ሚኒስትሪ ጉዳያት ወጻኢ ቻይና እቲ ክሲ ነቲ ኣብ መንጎ ኣሜሪካን ቻይናን ዝጸንሐ ዘይምቅዳው ዘጋድድ ምዃኑ ኣፍሊጦም
ቻይና አሜሪካ ኢዳ ከተወጣው ጠላ ከምዘይ ተፍቅድ ዘነጸረት ሚኒስትሪ ጠንቅ ምኽራር ኩናት ዩክሬን ኮይነን ዘለዋ ሃገራት ምዕራብ ምዃነን ነጺሮም ብምዕራብ ኩናት ዩክሬን ኪዳን ሰሜን አትላንቲክ ኔቶ በሓፈሻ አሜሪካ ድማ ብፍላያ ክትውቀስ ጸኒሓ አሜሪካ እቲ ኩናት ካብ ዝውላዕ እንዳሓር ጥራይ ልዕሊ $100 ቢልዮን ዝዋግኡ ኣጽዋር ናብ ዩክሬን ከም ዝለኣኸት ጸብጻባት የረድኡ በዚ ድማ አሜሪካ ብጉዳይ ዩክሬን ካልኦት ሃገራት ክትከስስን ከተፈራርሕን ሓላፍነት ኮነ ሞራል ከም ዘይብላ ወተሃደራውያን ክኢላታት ይሕብሩ ትካል ተቆጻጻሪ ኒውክሌሳዊ ጸዓት ውድብ ሕብራት ሃገራት ማለት IAEA ፖለቲካዊ መሳርሒ ሃገራት ምዕራብ ይኸውን ከም ዘሎ ኢራን ትማል 19 ለካቲት ወቂሳ እዚ ዝተገልጸ ማዕከናት ዜና ምዕራብ ነቲ ኣህጉራዊ ትካል ብምጥቃስ ኢራን ንመጠን ምምዕባል ዩራኒየም ልዕሊ 80 ሚእታዊት ክብ ከም ዘበለቶ ድሕሪ ምቅልሐን እዩ ኢራን ነቲ መግለጺ መቕጸልታ ናይቲ ኣብ ልዕሊ ክካየድ ዝጸንሐ ፖለቲካውን ቁጠባውን ዘመተታት ምዃኑ ብምጥቃስ ነጺጋቶላ ትካል ተቆጻጻሪ ኒውክሌሳዊ ጸዓት ሕብራት ሃገራት ብጉዳይ ኒውክሌሳዊ መደባታ ሓቅነት ዘይብሉ ሓበሬታ ከም መሓላለፍ ከም ዝጸንሐ እትኸስስ ኢራን ኒውክሌሳዊ መደባታ ንምክትታል ንዝተተኽለ ካሜራታት ናይቲ ትካል ኣቐዲማ ከም ዝለዓለቶ ይዝከር ዝምድና ኢራንን እቲ ኣህጉራዊ ትካልን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ ይግለጽ تمالي 19 لكاتيت ኣብ ደቡባውን ምብራቃውን ክፋል ብራዚል ዝወቅዐ ብርቱዕ ዝናብ ዘስዓቡ ሓደጋታት ዕልቕልቕ ከቢድ ሰብኣውን ዋታውን ክሳራታት ኣውሪዶም በቲ ተፈጥራዊ ሓደጋታት ዛጊት 35 ሰባት ከም ዝሞቱ ክረጋገጽ እንከሎ ዳህዮም ዝጠፉ ሓያሎ ብምህላዎም ቁጽሪ ምውታት ክብል ከም ዝኽእል ግምታት ኣሎ ክፍለ ሃገር ሳኦ ፓውሎ ልዕሊ ካልኦት ከባቢታት ከም ዝተሃስየ ዝገለጸ መንግስቲ ብራዚል ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣውጅሎም በቲ ዕልቕልቕ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ ኣሽሓት ሰባት ከም ዝተመዛበሉን ይግለጽ ኣሎ ኣብ ዝሓለፈ ዓመት ኣብ ብራዚል ብዝተኸስተ ሓደጋ ኣማይት ሰባት ከም ዝሞቱ ጸብጻባት ይጠቕሱ እዚ ከምዚ ኢሉ እንከሎ ኣብ ዝሓለፈ ቀረባ መዓልትታት ኣብ ኒውዚላንድ ብዝተኸስተ ሓደጋ ህወበላዊ ማዕበል ልዕሊ 6,000 ሰባት ዳህዮም ጠፊኡ ብምህላው ሰብኣዊ ክሳራታት ናብ ኣሽሓት ክድይብ ከም ዝኽእል ተኣሚቱ ግዳያት ንምድሓን ጽዑቕ ስርሒት ይካየድ እኳ እንተሎ ምስ ምንዋሕ ግዜ ግን እቲ ተኽእሎ ጸቢብ ምዃኑ ይግለጽ እዚ ኣብ ኒውዚላንድ ዘጋጠመ ህወበላዊ ማዕበል ኣብ ታሪኽ እቲ ሃገር ዝኸፍአ ምዃኑ እዩ ዝጥቀስ ዘሎ መጠን ወለድ ናይቲ ኣህጉራውያን ፊናንሳውያን ትካላት ንሃገራት ኣፍሪቃ ዝህብኦ ልቓሕ በዝባዚ ምዃኑ ዋና ጸሓፊ ሕብራት ሃገራት አንቶኒዮ ጉተሬሽ ነቒፎም ሚስተር ጉተሬሽ ነዚ ዝገለጸ ኣብ ከተማ ኣዲስ ኣበባ ኣብ ዝቀናዕ ዘሎ መበል 36 ዓመታዊ ዋዕላ መራሕቲ ኣባል ሃገራት ሕብረት ኣፍሪቃ ኣብ ዘስምዖ መደረ እዩ ሃገራት ኣፍሪቃ ኣብ ጎደና ምዕባልን ዘርእዮ ዘለዋ ጽቡቕ ገስጋስ ዝድርዕ ቁጠባዊ ስጉምቲ ከም ዘድሊ ብምጥቃስ ኣብዚ መዳይ እዚ ግን ብኣህጉራውያን ፊናንሳውያን ትካላት ተጎስየን ዝግበአን ደገፍ ይረኽባ ከም ዘለዋ ነጺሩ ተን ኣህጉራውያን ፊናንሳውያን ትካላት ንሃገራት ኣፍሪቃ ናብ ክወጾ ዘይክላዕዳ ምሽማመን ከይተርፍ ሕድገትን ምንዋሕን ግዜ ልቓሕን ንኽግበር ንዝቐርብ ጠለብ ከም ዝነጽግኦ ዝሓበረ ሚስተር ጉተሬሽ ኣብ መሰረታዊ ኣሰራርሓ ናይተን ትካላት ለውጢ ክግበር ከም ዘለዎን ናብ ምዕባል ዝርከባ ሃገራት ዝያዳ ኣርባሕ ዝኾነ ኣገባባት ኩሉ ከም ዝግባእ ኣስሚሩሉ እናወሰኸ ዝኸይድን ኣትኦ ዘይከኣላን ናይ ልቓሕ መጻወድያ ሃገራት ኣፍሪቃ ኣብ ወሰንቲ ጽላታት ከም ጥዕናን ትምህርትን ክገብርኦ ንዝደልያ ወፍሪ ዓጊትዎ ከም ዝርከብ ጠቒሱ ድማ ሃገራት ኣፍሪቃ ኣብ ኣህጉራዊ ትካላት ዘለዎን ተሰማዕነት ክዓቢ ከም ዝግባእ ገሊጹ ኢትዮጵያ ጫድ ዛምቢያ ማልን ካልኦት ሃገራት ኣፍሪቃን ናይ ልቓሕ ሕድገት ክግበር ናብ ኣህጉራዊ ማዕከን ገንዘብ ዘቕረብዎ ሕቶ በቲ ትካል እወታዊ ምላሽ ከም ዘይረኸበ ጸብጻባት ይሕብሮም እስራኤል ትማሊ 19 ለካቲት ኣብ ማእከላይ ሸነኽ ከተማ ዴማስቆ ብዘካየደቶ መጥቃዕቲ ሚሳይል ሰብኣውን ነዋታውን ክሳራታት ከም ዝወረደ መንግስቲ ሶርያ ኸሲሱ እቲ መጥቃዕቲ ብብዝሒ ህዝቢ ኣብ ዝርከቡ ከባቢታት ከም ዝተፈጸመ ዝጠቐሰ መንግስቲ ሶርያ ደይ መደይልካ በርጌስ ዜጋታት ንምህሳይ ዝዓለመ ምዃኑ ገሊጹ በቲ መጥቃዕቲ ብውሑድ 15 ሰባት ከም ዝተቐትሉ ድማ ኣነጺሩ ሚኒስትር ምክልኻል ሶርያ ኣብ ዘውፅኦ መግለጺ እቲ መጥቃዕቲ ካብቲ እስራኤል ጎቢጣ ሒዛቶ ዘላ ሮራታት ጎላን ከም ዝነቐለ ኣፍሊጡ እዚ መጥቃዕቲ እዚ ወርሒ ድሕርቲ እስራኤል ኣብ ልዕሊ ኣህጉራዊ ማዕርፎ ነፈርቲ ዴማስቆ ዘካየደቶ ተመሳሳሊ መጥቃዕቲ ይፍጸም ምህላው እቲ ሚኒስትሪ ወሲኹ ኣፍሊጡ እስራኤል ኣቐዲማን ወተሃደራዊ ዕላማታት ሶርያ ከምኡውን ኣብቲ ሃገር ተደኪኑ ኣሎ እትብሎ ማዓስከራት ኢራንን ዕጡቕ ጉጅለ ሒዝቡላህ ናይ ሊባኖስን ናይ ኣየር ሮኬታትን ሚሳይላትን መጥቃዕቲ ከተካይድ ምጽናሓ ጸብጻባት ይሕብሮም
ደቡብ ኮርያን ኣሜሪካን ብ18 ለካቲት ሓባራዊ ንኣየር ልምምዳት ከም ዘካየዳ ኣፍሊጠን እቲ ሓባራዊ ልምምድ መልሰ ግብሪ ናይቲ ሰሜን ኮርያ ብተመሳሳሊ ዕለት ዘካየደቶ ፈተነ ባሊስቲካዊ ሚሳይል ምዃኑ ሚኒስትርታት ምክልኻል ክልቲአን ሃገራት ሓቢሮም ኣብዚ ሓባራዊ ልምምድ ዓርሞሽሽ ደብደብቲ ነፈርቲ ኣሜሪካን F-35 ነፈርቲ ውግእ ደቡብ ኮርያን ከም ዝተሳተፋ ዝጠቐሰ ሚኒስትር ምክልኻል ደቡብ ኮርያ ናይ ባሊስቲካዊ ሚሳይል ፈተነ እውን ከም ዝተካየደ ገሊጹ ሰሜን ኮርያ ነቲ ኣሜሪካን ደቡብ ኮርያን ካብ ዝመጽእ 22 ለካቲት ክብገስ ወጢኖ ዘለዋ ኒክሌሳዊ ኣጽዋር ዘጠቓልል ሓባራዊ ወተሃደራዊ ልምምድ ዘለዋ ተቃውሞ ንምግላጽ ነቲ ናይ 18 ለካቲት ፈተነ ባሊስቲካዊ ሚሳይል ከም ዘካየደት ሓቢራ እቲ ሚሳይል ናብ ልዕሊ 1000 ኪሎ ሜትር ብራኸ ድሕሪ ምጉዓዝ ኣብ ምብራቓዊ ማያዊ ግዝኣት ሃገሩ ከም ዝብርዕን ከም ዝተገብረ መንግስቲ ሰሜን ኮርያ ኣብ ዘውፅኦ መግለጺ ኣነጺሩ ሚኒስትር ምክልኻል ጃፓን እቲ ሰሜን ኮርያ ዝፈተነቶ ሚሳይል ልዕሊ 14000 ኪሎ ሜትር ክጓዓዝ ዝኽእል ምዃኑ ብምጥቃስ ኣብ ዝኾነ ክፋል ሕቡራት መንግስታት ኣሜሪካን ዘሎ ዕላማ ክበጽሕ ተኽእሎ ከም ዘሎ ገሊጹ زخبركم تخطاتلتنا نسعد استرالو زينا ومسنادو انمززام قند نطبطات خندقم ሚኒስትር ሕርሻ ፖሊሲ ዘርኢ ንምኽላስ ዝዓለመ ሃገራዊ ዓውደ ዘተ ኣካይዱ ሚኒስትር ጥዕና ኣብ ምክትታል ከባቢያዊ ብከላን ስግሮ ደባዊ ሕማማትን ዘተባብዕ ስራሕ ዓሚሙ ሚኒስትር ጥዕና ኣብ ዞባ ማእከል 140 ተወከልቲ ጥዕና መምህራን ስልጠና ተዋሂቡ ቻይና ንሩስያ ክትገብሮ ወጢና ብዛዕባ ዘላ ወተሃደራዊ ደገፍ ብኣሜሪካን ዝተዋሃበ መግለጺ ነጺጋቶ ትካል ተቆጻጻሪ ኒውክሌሳዊ ጸዓት ፖለቲካዊ መሳርሒ ሃገራት ምዕራብ ይኸውን ከም ዘሎ ኢራን ወቂሳ ኣብ ብራዚል ብሓደጋታት ዕለቕለቕ ከቢድ ሰብኣውን ንዋታውን ክሳራታት ወሪዱ ዝኸበርኩም ተኸታተልትና ንሕጂ ዝተዳለወ ዜና በስተፈጺሙ ሰላም